ገለ እዋናት ኣለዉ ሕያዋይ ክትከውን እንተፈቲንካ ከቕትሉኻ ዝኽእሉ ንዘይትፈልጦ ሰብ ምሕጋዝካ ከም ዓመፀኛ ከቁፅረካ ዝኽእለሉ እዋን ኣሎ። ዝገርም ሓቀይ ናይ ሎሚ ዛንታና ኣብቶም ዝጸልመቱ መዛግብቲ ታሪኽ ዘስፈሮም እዋናት ሓንቲ ናይ ሕያውነት ተግባር ካብ ብጽልእ ዝዓወሩ ክፍለ ሰራዊት ንላዕሊ ክትደምቕ ከም እትኽእል ዘርኢ ዛንታ እዩ። ጭካነ ሕግ እንትኸውን ስቕታ ውሕስነት እንትኸውን ሓንቲ ሰበይቲ ግን ሰብ ክትከውን መረፀት። ዓቐን ናይቲ ዝሓየለ ሰብ ክትፈልጥ ምስ ትደሊ ህይወት ጥሕቲ ኣብ ዝኾነትሉ እዋን እንታይ ጨቢጡ ዘይኮነስ ህይወት ኣጽፋራ ጎልጉላ ክትውሕጦ ኣብ እትደልየሉ እዋን ንሓደጋ ህይወቱ ከይሰግአ እንታይ ጨቢጡ ኣለሊ ሽዑ ዓቐን ናይቲ ሓያል ሰብ ክበርሃልካ እዩ። እዋኑ 1942 ኣቋፅራ ኣውሮፓውያን እዩ። ናይታ ኣውሮፓዊት ሃገር ዝኾነት ፖላንድ ዋና ከተማ ዋርሰው ከም ጾሙ ዝሓደረ ዋልካ ዝሕረስ ዘሎ ትገማመዓላ። ጸሊምን ጻዕዳን ትኪ እናተለዋወየ ናብ ሰማይ ይስቀል ኣሎ። ህንጻታት ይፈርሱ፣ መሳኹቲ ጫሕ ዝብል ድምፂ እናስምዑ ይሰባበሩ ኣለዉ። ኣብ ሓደ እዋን ሰሓቕን ወኻዕኻዕን ዝስከሙ ዝነበሩ ጎደናታት ሕጂ ብስቕታ ይሕለቡ ኣለዉ። ከቢድ ፍርሒ ዝዓዘዙ ዓይነት ስቕታ። ኣብቲ ትም ዝበለ ህሞት ግን ሓደ ጣዕ ጣዕ ዝብል ንእሽቶይ ናይ ሱግሚ ድምፂ ክስማዕ ጀመረ። ሓንቲ ኣብ መንኮባ ዝኣረገ ቦርሳ ዝሓዘት ሰበይቲ ኣብቲ ዝተገማምዐ ጎደና ቤናት ስጉም ነበረት። እታ ሰበይቲ ኣባል ዕጡቕ ኣይነበረትን። ኣብ ክሳዳ ዝነበረ መለለይ ናይ ነርሲ ወረቐት ገይራ ቤና ብድፍረት ትንቀሳቐስ ዘላ ሰበይቲ ደኣ መን እያ? ኤሪና ሰንድለር ትበሃል። ዓለም ብጽልን ሽርሕን ተመሊኣ ትፈርሰሉ ኣብ ዝነበረት እዋን ንዓለም ብርህራሄ ዳግማይ ክትሃንጻ ትፍትን ዝነበረት ሰበይቲ ከም ዝግበር ዝበላ ሰብ ኣይነበረን። ዝኣዘዛ ይኹን ዝሓተታ ሰብ ኣይነበረን። ምናልባት ሕልና እውን ናይዚ ስሕበት ኣዛዝ ስቓይ እንዳረኣኻ ገጽካ መሊስካ ናብ ካልእ ክትጥምት ከም ዘይትኽእል ዝገብር ስሕበት። ኣብ ዋና ከተማ ዋርሰው መናድቕ እምንን ሽቦታትን ንደቂ ሰባት ኣብ ክልተ መቓቒሉ ፈላለዮም። ንሕያውነት ግን ሓጹር ክመልሶ ዝኽእል ኣይነበረን። ኣብ ውሽጢ እቲ ብሓጹር ዝተፈለየ መንደር ኣሽሓት ስድራ ቤታት ንመዓልቲ ሓንቲ ባኒ ንስድራ ሙሉእ እናተኻፈሉ ዕድመኦም ዘናውሑ ህዝቢ ነበሩ። ህፃናት ብሕማምን ጥሜትን እናተሳቐዩ ከም ጽላሎት ኣብ ሓደ ቦታ ተጸፍጺፎም ነበሩ። ኣዴታት ደቀን ብቓንዛ ጥሜት እንትበኽዩ ርኤን ንብዓተን ይሓብኣም። ኣብ ነፍሲ ወከፍ ኣንጎሎ ሕማም ሞትን ቃንዛን ይጨኑ ነበረ። ግን ከኣ ናብ ፈጣሪ ክኸዳ ዘይተዓደላ ነፍስታት ኣብ መንጎ እቲ ስቓይ ይነብራ ነበራም። ንስቅያተን ብሕሹኽታ ዋዛ ክሽፍና እናፈተና ዝነበራ ነፍስታት ጸሎተተን ነፍስታት ንሓንቲ ተወሳኺት ፀሓይ ንምርኣይ እዩ። ኤሪና ሰንድለር ኣብቲ ጎደና ነቲ ኣብ ደቂ ሰባት ዝወርድ ዝነበረ ስቅያት እናተዓዘበት ንመን ከተድሕን ከም ዘለዋ እናሓሰበት ትጓዓዝ ነበረት። እቶም ዕጡቓት ሓለውቲ ዳርጋ ኣይጥምትዋን ነበሩ። ምኽንያቱ ንዓኣቶም ሓንቲ ተራ ነርስ
سرحة كتسرح نابزن تبل زلامبر زخونة فليونت زلوا سبيتي عين برتن بتدقاقامي تمالالس زنبرت يارينا ادتريو زنبرت سكيات قسانت كخلع جمرة حد عدوتا عبلبا زخونة زعامو نجر يقرص نبرة عب عدوتا تريوم كت انت داو هتانات كميس عديتاتهم جبيتن إتن نبعث زوداء يعنتي عديتاتهم زخونة ملآخ متيوم كدحنهم زصبه يوم زمسلو إيرينا سلام سعنت نزوم هزبي ملآخ كوينا كاب عين عطوقات سويراك تدحنهم تمنيت دحرق زي نتيك ساب حجي جيقنا زسميع زرلو سراح كتسرح دما بلبا والسنت نتزكاير زنبرا كوينات دو كتبلو عقمي ولا انت زي هالوا ولا كوان زخل الهزبي كتدحن عقمي هالوا نزستوسون سبات هادحنا نحلنا سلام كتبو كمتخلقن آمين الله عمونغو هيوتا كسئن زخل واقا كمتخفل أتبيغات فلت نبرت أفلما نعشتو نقرات كم زبلاع مرحانيت كداونتن كالن بحبو كتأتو جميرا كوينو قنا أخولاي نبرن أببا انقلقو هتانات دفئيدوم أرقاويان أبكف زولو وهيوتهم حالفون تتعزب لعل أمور عن نخونا خدم كوينو قنا كابتن مبال زخالتهم حقات كتصالتلو أبترازا حد هتان مدحان نبعلو نعلم مدحانيو زبل مفكر زمسل نجر صحيفة نتقباراتها متبابع زخون كتبت أبكيدي كالقوت كم أزمسلو حلن أمزتنكفون كهانات سرحتنياتها ترخبت نهيوتهم أبحاد قايتيوم كحقزوا زخولو قوانو تسبعات بحبار دما تسمو زبلت عنكي المحرت فترو ناي حاسوس سندات يدالو نتوم عطوقات قبو يخفلو أب تسلمات قولنا مستراو كود كلواوتو جميرو مالو دحرق الأوانات إيرينا كابتكنيو حاتور هتسانات ببحد حزا كتوز جمرت حد جزي أب صندوق حبيا حد جزي دما متحز دنش أب زخونك شايتيا حد أوان تلابع حمام زبل حلاقت بزلوهم كوبورتاتات حبيا بأمبولانس جيرا سبات كتقعز جمرت إيرينا أدا أمايت عشالاتن عبيتن كونت فرحهم سقطهم سبور تسفهم تسكمت نبس وكف زرحانتو هزان كاموت زتسرق تنفاسيو زون النيرو إيرينا أتبقى حبيقا كابت بحزر زتقلل سفرا سبات موزا يكونن زخبدا نيرو كابت سفرا مسوطو نابي كتسدوم كم زلوا مفلاتيو اتزعبي فتناز نبره سبات كم انسسا حلاقت تغيرو لهم بدرجات سريعهم انت مقاقلو مرأي لبخا تسبر كونت ينيرو اتحاده ناي فتار بوتا حيزو ناي منبار فقاد وهاب انتخون اتحاده خا ملكت تغيرو ايهودي خا ابزغت نبراي تخيل انت بهايلو لك اعتلاباد حمام كم زحازو انت قلل مرأي نلبي زسبريو إيرينا مبار نزوم أيهود تباهيلوم بخل سب كم سيطان زرائيو زلو سباتيا كاب بوتانا بوتا تنقساقسوم تفتن زلا من البات نعوم زخون وحسبوتا انت رخبكو بمبال أبتو قعزو اتخال عبي فتناز قطماز نبرد ما نتوم هتانات كاب ولاديتوم فليخا موساديو عدن ودا كابزن اشتو سيول زخون وطيو نابو حسبوتا كخدر لاولان تدليت چكينا هتسودو يا أبيام بز مغنيات تناديتات
ደቀን አጽኒዕን ይሕዛ ስለ ዝነበራ ኤሪና ነቶም ህፃናት ካብ ቀሚሳ ዲኦም ብሓይሊ መንዚዕኻ ምውሳድ ካልእ ዓቢ ፈተናን ንስምዒታ ናብ ፈተና ዘእቱን ነበረ። ግን ድማ ምእንቲ መጻእ ሰላም ናይቶም ቆልዑ ኢልካ ዝግበር ጉዳይ እዩ። ምናልባት ካብቲ ዘለውዎ ዝሓሸ ውሕስ ቦታ ተተረኸበሎም ብዝብል እተን ኣዴታት እውን ምናልባት ደቀን ደጊመን ክሪኦም ከም ዘይኽእላ ዋላ እንተገመታ ናብ ዘይፈልጦ ጓና ይሕሊፈን ይህብኦም ከም ዘለዋ ዋላ እውን እንተፈለጣ ካብቲ ሕጂ ዘለዋሉ ህፃናት ብጥሜት ኣብ ሕቑፊአን መይቶም ዝሓድርሉ ስፍራ እቲ ዕድል ምጥቃም ይመርፃ ነበራም። ኮይኑ ግና እተን ኣዴታት ቆልዑተን ምፍላይ ቀሊል ኣይነበረን። ገለ ኣዴታት ቀልበን ይስሕታ፣ ገለ ኣዴታት የእውያ፣ ገሊአን ድማ ወደይ እጓለይ ካብ ዝወፅዩ ብህይወት ክነብር ከም ዝኾነ ቃልእ ተውለይ ዝብል ኣለሻ ተስፋ ዘስምዕ ምሕፅንታ የስምዓም። ኤሪና ድማ ቃልያቱ ብሰላም ክነብሩ እዮም ዝብል ርግፁነት ዘይብሉ መጽባዓ ተኣቱ ነበረት። ኤሪና ሓደ ዝተሰወጠ ሓቂ ነይሩ። ኣብ መንጎ ዞም ንሞትን ስቃያትን ዝተፈረዱ ህፃውንትን እቶም ብሰላም ክነብሩ ዝተሓረዩ ዘሎን ኣፈላላይ ናይ ተራ ወረቐት ምዃኑ፣ ስሞም፣ ናይ ልደት ወረቐቶም፣ ካልኦት ሰነዳትን እዩ እቲ ኣፈላላዮም። ሓንቲ ወረቐት ንሓደ ሰብ ብህይወት ክነብርን ዘይክነብርን ትውስነሉ። እዚ ሓቂ ዝፈለጠት ኤሪና ናይ ሓሶት ሰነዳት እንድሕር ኣዳልያ ብዙሓት ህፃውንቲ ክተድሕን ከም እትኽእል ገመተት። ኣብዛ ብናይ ሓሶት ስያመታት ዘስክርዋ ዓለም ህይወት ህፃውንትን ምድሓን ናይ ሓሶት ሰነድን ተዳለወት ከም ምትላል ዘይኮነስ ከም ህይወት ምድሓን እዩ ዝቁፀር ዘሎም። ኣይገርምን ግን እቲ መን ምዃንና ካብ ፈለማ ዝነግረና መንግስትና መን ምዃንና ደምሲሱ ዝኾነ ሰዓት ክቕይሮ ከም ዝኽእል ሓዱሽ ስያመ ከጠምቐና ከም ዝኽእል ንምፍላጡ ዘደምም እዩ። ብዝኾነ ኤሪና ምስቶም ዝሕግዝዋ ሰባት ኮይና ምስጢራዊ መርበብ ፈጢራ ዘዝወፁ ህፃናት ናብ ዝተፈላለዩ ቦታታት ከተግዕዞም ጀመረት። ንነብሲ ወከፍ ህፃን ናይ ሓሶት ስምን ክርስቲያናዊ መንነትን ትህቦ። ካብኡ ቐፂላ ናብቲ ኣይሁዳውያን ዘይኮኑ ዜጋታት ዝዕቆብሉ ቦታታት ክትውዝዖም ጀመረት። ምኽንያቱ ኣብቲ ግዜ ብሰንኪ ኩናት ብዙሓት ህፃናትን ኣረጋውያንን ብዘይ ስድራ ይተርፉ ስለ ዝነበሩ ነዚኦም ንምሕጋዝ ንካቶሊካዊት ቤተ ክርስቲያን ሓዊሱ ብዙሓት ገበርቲ ሰናት ትካላት መዕቆቢ ካምፕታት የዳልዋ ነይረን እየን። ኤሪናን ምስጢራውያን መሳርሕታን ነዚ ብምጽናዕ ነቶም ኣይሁዳውያን ህፃናት ናብ ዝውሕስ መዕቆቢ ከኣትውሉ ዝኽእሉ ናይ ሓሶት ሰነዳት ኣዳልዮም ክውዝዕዎም ጀመሩ። ኤሪና ናይዞም ህፃናት ትኽክለኛ ስምን መንነትን ምስ ስድሮኦም ዘለዎም ርክብን ብሕቡእ ብደቀቕቲ ፊደላት እናፀሓፈት ከዓ ኣብ ገዝኣ ኣከበቶም። ድሕሪ ኩናት ምስ ስድሮኦም ከራኸቦም እየ ዝብል ሙሉእ ተስፋ ሒዛ ነዘን ዘዳለወተን ጽሑፋት ኣብ ንእሽቶ ዕትሮ ዓሸገተን። ድሓር ከዓ ኣብ እግርታ ኣብ መረባ ገዝኣ ትርከብ ተኽሊ ኣፕል ጉድጓድ ኩዒታ ቀበረቶም። ኣብ ውሽጢ ዕትሮ ናይ ቀጻሊ ህይወት ብዙሓት ህፃናት ዝውስኑ ሓቅታት ነበሩ። ሓቀኛ ኣስማት ናይ ወለዶም ስምን ታሪኽን። እቲ ኩናት ምስ ተዛዘመ በዞም ሓቅታት ኣቢልካ ስድራ ክትኣኻኸቡ እዮም ብዝብል ለውሃት ዝተወጠነ ተግባር። እታ ናይ ኣፕል ተኽሊ መቃብር ናይ ልባ ምስጢር ኮነት። መቃብር ስጋ ዘይኮነትስ መቃብር ናይ መንነትን ናይ ካልኦት ሰባት ኣስማትን። ንኣዋርሕ ዝኣክል
ኤሪናን መሻርኽታን ስቂሎም ተግባሮም ቀጸልሉ። ከባቢ 2500 ኣይሁዳውያን ህፃናት ኣድሒኖም ናብ ውሕስ ቦታ መዕቆቢ ወዝዕዎም። ኣብ 1943 ቋጽሪ ኣውሮፓውያን ግን ተግባራት ኤሪና ብፖሊስ ናዚ ተቓልዐ። ፖላዊስ ናዚ ሙሉእ ሓበሬታ ዋላዳ ይርከቡ እምበር ኣሰር ግን ሒዞም ነይሮም። ንኤሪና ካብ ገዛኣ ጎቲቶም ወሰድዋ። ንመዓልታት ብመውቃዕትን መግረፍትን ኣሳቐይዋ። ኮይኑ ግና ሓንቲ ምስጢር ይሕሊፋ ክትህብ ኣይከኣለትን። ብሰንሰለት ኣሲሮም ኩሉ ኣካላታ ክቕንዘው ዋላ እንተገበሩ ዝኾነ ሓበሬታ ክትህቦም ኣይከኣለትን። እቲ ዝደለይዋ ሓበሬታ ኣብ ልቢ ኤሪና ኣብ ትሕቲ ናይታ ኣፕል ኦም ተቐቢሮም እዮም ነይሮም። ድሕሪ ናይ ሰሙናት ስቅያት ንሞት ተፈረደት። እቲ ቀዲማ ዝሃነጸቶ መርበብ ግን ክትመውት ኣይፈቐደላን። ንሓደ ዕጡቕ ናዚ ሓላዊ እቲ ቤት ማእሰርቲ ግቦ ሂቦም ካብቲ መዓሙቕ ስቅያት ኣውፅዋ። ኣብታ መዓልቲ ፍርዳ ድማ ኣብ ስማ ተረሺና ዝብል ጽሑፍ ክሰፍር ተገይሩ ብምስጢር ካብቲ ቦታ ወፀት። ኤሪና ቐጺላ ክሳብ እቲ ኹናት ዝዛዘም ጸላም ተጐልቢባ እቲ ምድሓን ህፃናት ቀጸለትሉ። ኣብ መወዳእታ ድማ እቲ ኹናት ተዛዘመም። ጀርመና ዝተሳዒሩ ሰላም ምስ ኮነ ኤሪና ናብታ ተኽሊ ኣፕል ኬዳ ነተን ኣናእሽቱ ዓታሩ ኣውፀተን። ነብሲ ወከፍ ዕትሮ ከም ጠጠው ዝበለ ህርመት ልቢ ዳግማ ህይወት ከም ምዝራእ ስምዒት ነበሮ። በብሓደ ነቲ ወረቓቕቲ ክትፈትሖ ጀመረት። ሓቀኛ ኣስማትቶም ቆልዑን ምስ ስድሮኦም ዘራኽቦም ዛንታታቶምን በብሓደ ፈተሸት። ንኹሎም ክትረኽቦም ምስ ስድሮኦም ክተራኽቦም ከዓ ኣለሻ ጀመረት። እቲ ዝሐዝን ግን መብዛሕትኦም ወለዲ ኣብቲ መዓስከራት ተዋሒጦም ስለ ዝነበሩ ክትረኽቦም ኣይከኣለትን። እቶም ወለዲ ካብዛ ዓለም ሙሉእ ብምሉእ ብሞት ተሓኺኾም ነበሩ። ኤሪና ንነብሲ ወከፍ ምስ ስድርኡ ዘየራኸበቱ ህፃን ነብዐት። ምስቶም ሕድሕድ ምስ ስድራ ቤቶም ዘራኸበቶም ህፃናት ከዓ ፍሽኽ በለት። እቶም ዘኽታማት ዝኾኑ ህፃናት ኣብ ምዕበይ ህፃናት ምዕባይ ይቀጸልሉ። ስም ኤሪና ኣብ ልቦም ተሰኪሞም ከም ዝዓብዩ ዝጠራጥር ኣይነበረን። ዋላ እኳ ሕጂ ገና እንተዘይተረድኦም። ኤሪና ንነብሳ ከም ጅግና ሪኣታ ኣይትፈልጥን። ኣብቲ ድሑር ህይወታ እቲ ፍጻመ ከመይ ከም ዝነበረን ብኸመይ ከም ዝገበረቶን እንትትሕተት ሓደ ሰብ ኣብ ቃላይ እንዳጣሕለ እንድሕር ሪኢኻዮ መጀመርያ እትትገብሮ ነገር ዘዲልካ ብምእታው ክተድሕኖ ምፍታን እዩ። ምሕምባስ ትኽእል ዶ ይትኽእልን ብዘየገድስ ኢለ እየ ዝኣምን ክትብል እያ መልሲ ዝሃበት። ድሕሪ ዝኾነት ኤሪና ንዘመናት ብስቕታን ብሕትውናን እያ ትነብር ነይራ። ዓለም ካብ መዛግብቲ ታሪኽ ከምዛ ዘይሰምዓታ ረሲዓታ እያ ጸኒሓ። ኤሪና ኣብ ሆስፒታል ስርሓ ብምቕጻል ሕሙማት ኣብ ምክንኻን ናብርኣ ቀጸለትሉ። ሚስጥራዊ ሕሉፍ ዛንታኣ ድማ ከም ዝተዓጸፈ ደብዳቤ ኣብ ልባ ተሰኪማቶ ቐጺላ። ድሕሪ ብዙሕ ዓመታት ግን ዛንታኣ ተሓቢኦ ይተረፈን። ዝኾኑ ተምሃሮ ብወረወረ ዛንታኣ ምስ ሰምዑ ከም ብሓዱሽ ዓለም ንዛንታኣ ቦታ ክትህቦን ክትፈልጦን ተገደደት። ዛንታኣ ዓለም ምስ ፈለጦ እቶም ሓደ እዋን ህይወቶም ዘድሓነቶም ህፃናት ዝነበሩ ሰባት እውን ሰሚዖም ረኸብዋ። እቶም ኣብ ሓደ እዋን መንነቶም ኣብ ሳንዱቕ ሓቢኣ ህይወቶም ንምድሓን ካልእ መንነት ዝሃበቶም ቆልዑ
حجي عبيت خوينوم رخبوا رخيبهم حقفوا نادونتن ولادن فرس تسكمت حقفو ماما إرينا كبلو دما تسمعو هيوت انتاي مخانو من بار انتاي مخانو جنا كي تسوت من كرلو إذا عبقدم يوم زل عباي سبيتقن بزيقة لما الاسم دلاي هيوت يباتو ميا عمسكينهم كعقبوي كعلون انت ماما إرينا جن اتدق سبات قبرو زقبايا جيره بمبال بفشختها مسقانوهم تقبلت إرينا سيندلر أب كلتش حنشو منتنو قواترا أوروباويان أب 98 عامتها عارفة زانتا أجن أب نبس وكف زرحانة عشل أب نايقز حمد استزر أزر إحياون نتقينو بقيلو يزنتلو اتتبعاتا عوتاي نبرون بتشدرا ويفخرا استوغل ببين برن بحشوقتا تتلمو بحشوقتا تفوسو بحشوقتا استذكرت بعاتي نيروا إزغا مسلني عمقوت سبعونت كلهم بعوتا زقبرو حاجزات كابت زرحنا يعزغتن العلي ناتنا عوتا نتتحقازك سبرو سلن عزب إرينا جن دفار سلزخونت ويون فتسي ما زي تفرح سلزنبرت هايكونت نجقنا انتهيدا فرحي جاكان نخقبرا سلزي فقدت انبر كلنا نحاجزنا زدلك نحجز ندلينا جن اتفرحنا كاب جاكاني زايدمو تم نمرت دق سبات لمون انتخونه نسلو دوباتن مننتن نقال سلنا كساب حجي بتعبيتن مللي سنداتن استسرح منادق نهانصينا ግን ሓደ ግዜ ንገለ ካሊታት ደውልና ከምና ኤሪና ሴንድለር ዓይነት ዛንታ ምስ ንዝክር ምናልባት እቲ ትክክለኛ ሰብነትና ምስቲ ኣብ መለለይ ወረቐትና ዘሎ ሰብነት ምስናይ ዘይኮነስ ሓደ ሰብ እንትሳቀ ንሕና ክንኮኖ ዝመረጽናዮ መንነት እንታይ እዩ ዝብል ዓብይ ሕቶ ምምላስ ይመስለኒ ክቡራት ተኸታተልቲ ሕብርታት ህይወት እዚ ዛንታ ኤሪና ሴንድለር ነይሩ እታኳ ኣብ መንጎ ዓያሹን ጨካናትን ዝበቆለት ለዋህ ጓል ሰላም